ሰላም ተኸታተልቲ ኣሉሊ ኢንተርቴይንመንት፣ ከመይ ትኾኑ? ንሎም ድማ ታሪኽ ኣስመራ ሒዘልኩም መጺአ ኣለኹ። ሰናይ ምክትታል። ኣስመራ ንፈልጣ ዶ? ከተማ ኣስመራ ካብ ጽፍሒ ባሕሪ 2325 ሜትሮ ልዒላ ትርከብ ርእሰ ከተማና እያ። ኣብ ከበሳታት ዝተደኮነት ኣስመራ ሓንቲ ካብ ዓበይቲ ዓድታት ሓማሴን ዞባ ማእኸል ዝነበረትን ምስ ግዜ ብዘመናዊ መሃንድስነትን ዝተቐየሰትን ዝተሃንጸትን ምጭውትን ብጽሬታ ዝተፈልጠትን ከተማ ድማ እያ። ኣስመራ ብእዋን ለይቲ ዘይጓዳእ ዝሑልን ቆራርን ዓይነት ክሊማ ክህልዋ ከሎ፣ ብግዜ መዓልቲ ኣብ እዋን ቀትሪ ድማ ንሰባት ዝሰማማዕ ምጡን ዋዒ ዘለዎ ኣየር ይነፍሳ። ከተማ ኣስመራ ቅድሚ ነዊሕ ዘመናት ኣብዚ ሕጂ ተደኲናትሉ ዘላ ሰፈር ገዛ ኣስምዐ፣ ገዛ ጎይቶም፣ ገዛ ሸለላን ገዛ ስርስርን ዝተባህላ ኣርባዕተ ዓድታት ነበራ። ነበርቲ ህዝቢ ዘን ከባቢታት ድማ ከም ደቂ ሓንቲ ሃገር ኣሕዋት መጠን ብፍቕርን ስኒትን ይነብሩ ነበሩ። እዘን ዓድታት እዚኣተን ኣብ መበል 982 ቅድሚ ልደተ ክርስቶስ ከም ዝተመስረታ ኸኣ ይዝንቶ። ብዙሓት ዓበይቲ ናይ ኣፈ ታሪኽ ኣዘንተውቲ ከም ዝገልጽዎ፣ እዚ ኣስመራ ተሃኒጻትሉ ዘላ ቦታ ብዱርን ኣግራብን ዝተሸፈነ፣ ብወሓይዝን ንኣሽቱ ቀላያትን ዝጠለለ፣ ብሸባኻታትን ልሙዕ ሳዕርታትን ዝመልክዐን ብዕምባባታት መሮር ዝተሰለመን ለምለም እዩ ነይሩ። በዚ ምኽንያት ድማ ኣራዊትን ካልኦት ዓበይቲ እንስሳታትን መሕብኢ ስፍራ ረኺቦም ብምቕማጥ ኣብ ጥሪትን ህዝብን እተን ዓድታት ዕንወት ይፍጽሙ ነይሮም። ብዘይካዚ ብወገን ቀይሕ ባሕርን ከበሳን ዝመጹ ዝነበሩ ጓሓላሉ ሰረቕቲ ንህጻናትን ቆልዑን ጓሶትን እናጨወዩን ንዓበይቲ ድማ እናኸተሩን ተወሳኺ ጸገም እተን ዓድታት ኮኑ። ነዚ ዝተገልጸ ሽግር ንምግታእ ኣንስቲ እተን ኣርባዕተ ዓድታት ኣብ ሓንቲ ካብቲ ብቐጻሊ ዝካየዱ ዝነበሩ ዋዕላታት ዓዲ ናይ ሕብረት ጠለብ ኣቕረባ። እተን ኣንስቲ ቆልዑ ደቀን ዝጭወዩ፣ ሰብኡተን ዝኽተሩ፣ ጥሪቶም ድማ ድራር ኣራዊት ዝኾኑ ዘለዉ ተበታቲኖም ይነብሩ ብምህላዎም ምዃኖም ብምግላጽ ሓደ ናይ ሓባር ዓቢ ዓዲ ብምምስራት ተኣኻኺቦም ብሕብረት ክነብሩ ጸውዓ። እዚ ናይ ሕብረት ጻውዒት እተን ኣንስቲ ብሰብኡት እተን ዓድታት ተቐባልነት ብምርካቡ ድማ ነቲ ናይ ሓባር ዓዲ ናይ ምምስራት ስራሕ እተሰላስል ሽማግለ ቆመት። ሓደ ካብ ዕማማት እታ ሽማግለ ኸኣ ምምራጽ ስም እታ ትምስረት ሓዳስ ዓዲ እዩ ነይሩ። ኣባላት ናይታ ዝቖመት ሽማግለ ስም እታ ትህነጽ ናይ ሓባር ዓዲ ንጻዕርን ዓወትን እተን ንስምረት ዝጸውዓ ኣንስቲ ክትውክል ከም ዘለዋ ብምእማኖም ድማ ኣርባዕተ ኣስመራ ክትበሃል ተወሰነ። በዚ ድማ እተን ኣርባዕተ ዓድታት ንቤተ ክርስቲያን ቅድስቲ ማርያም እንዳ ማርያም ጠርናፊት ማእከል ብምግባር ጥቓ ንጥቓ ተጸጋጊዐን ኣብ ከባቢ እቲ ቤተ ክርስቲያን፣ ኣብ ከባቢ ፈሮቢያ፣ ኣብ ዞባ ኣዲስ ኣለምን ኣብ ዞባ ማእከላይ ከተማን ተሰርሓ። ስም እታ ናይ ሓባር ዓዲ ኸኣ ከምቲ ዝተገልጸ ኣርባዕተ ኣስመራ ኮነ። እዚ ይኹን እምበር መሬተን ፈጺመን ሓዊሰን ማለት ኣይነበረን። ነፍሲ ወከፍ ዓዲ ናታ ርስቲ መሬት እናወነነት ናጻ ርእሰ ምምሕዳር ነበራ። ኣስመራ ተሃኒጻትሉ ዘላ ቦታ ኣብ ዝባን ከበሳ ከም ምዃኑ መጠን ንገማግም ቀይሕ ባሕርን ወደብ ባጽዕን ዝቐረበ ኣብ ርእሲ ምዃኑ ናብ ምዕራባዊ መታሕት ዝወስድ ምስ ምዕራባዊ ዞባ ኤርትራ ዘራኽብ መንገድታት እውን ካብ ኣስመራ እዩ ዝብገስ። በቲ ካልእ ሸነኽ እውን ናብ ደቡባዊ ኤርትራ ዝጽንበር ቀጠንቲ መንገድታት ካብ ኣስመራ ተበጊሱ ክሳብ ጾሮናን መረብን ይበጽሕ። በዚ ድማ ኩሎም ነጋዶ ካብ ዝተበገሱ ይበገሱ ኣብ ኣስመራ የዕርፉ ብምንባሮም ኣስመራ ካብ ጥንቲ ኣትሒዛ ከም ርእሰ ከተማ እትጥመት እያ ነይራ። ብዘይካዚ መሬት ኣስመራ ከም ልብኻ ማይ ዝርከቦ ሃብታም ቦታ ብምዃኑ ብዙሓት መሳፍንቲ መዕረፊቶም ክገብርዋ ተራእዮም እዮም። ንምምጻእ መግዛእቲ ጥልያን ኣብ ኣስመራ ተኸቲሉ ኣብ ነሓሰ 1889 ኣብ ኢድ መግዛእታዊ ስርዓት ጥልያን ዝኣተወት ከተማ ኣስመራ ኣብ 1900 ብወግዒ ርእሰ ከተማ ኤርትራ ክትከውን ተኣወጀ። ኣብ 1902 ከኣ ንፈለማ እዋን ኮርሶ ዲ ሊረ ጎደና ዓወት ከምኡ ድማ ቪያ ኢለና ሬጂና ዝተሰመዩ ብሓመድን ጸጸርን ዝተመድመዱ ጎደናታት ተኸፍተላ። ኣብ 1888 ብወደብ ባጽዕ ዝጀመረ መንገዲ ባቡር ድማ ኣብ 1909 ናብ ኣስመራ በጽሐ። ነዚ ተኸቲሉ ብዝዓበየ ንጥፈታት ንግዲ ድማ ዕቤት ከተማ ኣስመራ ሰፍሐ። ኣብ ዘመነ ጥልያን ኣስመራ ዞባ ጸዓዱ፣ ዞና ናስዮናልን ዞባ ደቀባት፣ ዞና ኢንዲጀኒ ተባሂላ ኣብ ክልተ ተኸፊላ ነበረት። ኣብ ተመሳሳሊ እዋን ከኣ ኣብቲ ቀደም ብህዝቢ ኣርባዕተ ኣስመራ በዓቲ ጸሊም፣ ሃገረ ዓጋም፣ ግንባር ኣባ ዓውጸ፣ ማይ ኣፍራሽ፣ ጎላጉል ኣኽያ ወዘተ ተባሂሉ ዝጽዋዕ ዝነበረ ከባቢታት ከም ኣባሻውል፣ ገዛ ብርሃኑ፣ ገዛ ባንዳ ሓበሻ፣ ገዛ ኬንሻ፣ ዕዳጋ ዓርቢ፣ ጸጸራት፣ ኣኽርያ፣ ሓድሽ ዓለም ማለት ገዛ ባንዳ ጥልያን ወዘተ ዝተባህሉ ዞባታት ተሃንጹ። እተን ኣብ ክልል ኣስመራ ዝኣተዋ ዓድታት ድማ ኣርባዕተ ኣስመራ፣ መርሓኖ፣ ጎዳይፍ፣ ጸሎት፣ ገጅረት፣ ዓዲ ኣቤቶ፣ ዓዲ ኣስሄል፣ ቤት መኻእን ዓዲ ሰጉዶን እየን። ብዘይካዘን ዝተጠቕሳ ካልኦት ከባቢታት እውን ኣብ ኣስመራ ተሃኒጸን። መብዛሕትኡ ኣስማት ቦታታት ኣስመራ መበቆላውነቱ ካብ ቋንቋ ጥልያን ዝረዓመ እዩ። ክሳብ ሎሚ እዋን እውን እዚ ስማት እዚ ልሙድ መጸውዒ ኮይኑ ይርከብ። ንገለ ኣብነት ዝኾኑ ምስ እንዕዘብ፣ ፓራዲዞ፣ ፈሮብያ፣ ሰኒታ፣ ስታንታ ኦቶ፣ ትራቨሎ፣ ካምቦበሎ ወዘተ እዮም። ፓራዲዞ ብቋንቋ ጥልያን ገነት ማለት እዩ። እዚ ቦታ ምኡዛት ኣግራብን ዕምባባታትን ዝነበርዎን ክሊማኡ ንሰብ ምቹእ ስለ ዝነበረን ቀዳሞት ገዛእቲ ጥልያን ነቲ ቦታ ገነት ክብሉ ሰይሞሞ። ፈሮቪያ ካብ ክልተ ቃላት ዝመጸ ኮይኑ፣ ፌሮ ማለት ሓጺን ክኸውን ከሎ፣ ቪያ ማለት ድማ መንገዲ ማለት እዩ። ተሓዋዊሱ ድማ ብሓጺን ዝተሰርሐ መንገዲ ወይ ድማ መንገዲ ባቡር የድምጽ። ሰኒታ፣ እዚ ቃል ትርጉሙ ኣገልግሎት ሓለዋ ጥዕና ዝብል እዩ። እዚ ከባቢ ኣብ ሆስፒታላትን ካልኦት ናይ ጥዕና መደበራትን ዝዋፈሩ ደቀባት ዝሰፍሩሉ ቦታ እዩ። ስታንታ ኦቶ፣ ቁጽሪ 78 ማለት ኮይኑ፣ ሆስፒታል ክፍለ ሰራዊት 78 ናይ ሰራዊት ጥልያን ዝተደኮነሉ ከባቢ እዩ ነይሩ። ኣልፈረማዮ፣ ኣልፈረማዮ ዝተባህለ ዓበይቲ መካይን ዝዕረያሉ ጋራጃት ዝነበሮ ቦታ እዩ። ቲራቮሎ፣ ኢጣልያውያንን ካልኦት ጸዓዱን ሃደን ረጋቢት ዘካይድሉ ዝነበሩ ቦታ እዩ። ቲራቮሎ ማለት ኣዕዋፍ ምስጓግ ዘስምዕ እዩ። ካምቦ ቦሎ፣ ቦሎ ማለት ደርሆ ማለት እዩ። እዚ ቦታ እዚ ድማ ደርሁ ዝራብሕሉ ዝነበሩ ከባቢ እዩ። ምንጪ ዝተፈላለዩ ጽሑፋት ትግርኛ።